ወላዲኡ ምስ ሞተ ኣኮኡ ካብ ዓዲ ከሎም ብምምጻእ ንወላዲቱ ንእሽቶ ብምህላዋ ክትምርዖ ይሓታ። እታ ብድሕሪ ሰብኣያ ካልእ ሰብኣይ ከየእተወት ነቶም ክልተ ደቃ ጥራሕ ከተዕቢ ዝወሰነት ኣደ ድማ ነዚ ሓሳብ ብትሪ ትነጽጎ። ብድሕሪዚ ንበኹረጽዮን ወዳ ናብ ድኳን ብምልኣኽ እንቋቑሖ ሸይጡ ላማ ክገዝእ ኣዘዘቶ። ሰብ ከይረኣያ ገዛ ብምዕጻው ድማ ንደቃ ብድሕሪ ሕጂ እንታይ ዝዓብስ መርዓ እዩ ኢላ ነቲ ዓቢ ወዳ ክላጽያ ኣዘዘቶ። ምስ ተላጸየት ድማ ንርእሳ ብሻሽ ብምሽፋን ንዓለም ቶባ ኢላታ። ኣዲኡ ናይ ብሓቂ ኢታ ኣይነበረትን። ብድሕሪ ኣሚና ንደቃ ሰብኣይ ኣደ ከይተእትወሎም ብምሕላን እያ ኣብ ዓለም እንከላ ንዓለም መኒና። ውጩ ናብ ሜዳ ምስ ተሰለፈ ንዛንታ ኣደ ኢታይ ዝፈልጥ ቤተሰቦም ዝኾነ ስዉእ ተጋዳላይ ተኽሉ ወዲ ሸሪፍ ኢታይ ኣንበሳ እያ። ካላስ ወዲ ኢታይ ኢኻ ብምባል ኣብ ቅድሚ ብጾቱ ይጽውዖ። ወዲ ኢታይ ድማ ከም ካልኣይቲ ሳጉኡ ኮይና ጠበቐቶ። ብድሕሪ ናጽነት ፈለማ ከም ኣዛዚ 525 ኮይኑ ዝመርሐ ውጩ ምስ ምምስራት ኮራት ከም ኣዛዚ ኮር 161ን ኮር 2001ን ኮይኑ። ብድሕሪዚ ካብ መስከረም 1999 ክሳብ ሓምለ 2001 ከም ኣዛዚ ግንባር ዓሊተና መረብ ብምዃን ሰራዊቱ መሪሑ ኣብ ምፍሻል ወራር ወያነ ልዑል ተራ ተጻዊቱ። ሰራዊት ኤርትራ ቅርጹ ብምቕያር በብስርሒት ዞባታት ምስ ተመደበ ኸኣ ካብ ሓምለ 2001 ክሳብ ጥሪ 2006 ኣዛዚ ስርሒት ዞባ 2፣ ካብኡ ክሳብ 2009 ኣዛዚ ስርሒት ዞባ 5፣ ክሳብ 2013 ኣዛዚ ምብራቓዊ እዝ ኮይኑ ድሕሪ ምስራሕ ቀቅድሚ መስዋእቱ ኸኣ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ኮይኑ። ልዕሊ 43 ዓመታት ካብ ዕድሚኡ ኣብ ቃልስን ተዋጋእ ሰራዊትን ዘሕለፈ ሜጀር ጀነራል ገረዝጊሄር ዓንደማርያም ወዲ ኢታይ ኣብ ብዙሓት ወሰንቲ ዓውደ ውግኣት ከም ተራን ኣዛዝን ኮይኑ ተሳቲፉ እዩ። ንፈለማ እዋን ኣብ 1971 ኣብ ሰሜናዊ ሳሕል ናይ ውግእ ህይወቱ ዝፈለመ ውጩ ኣብ 1972 ኣብ ዓየት፣ ጥሩቕሩቕ፣ ሓወልዕን ገረግር ሱዳንን ኣብ ኲናት ሓድሕድ ከም ተራ ተዋጋኢ፣ ካብ ጥሪ 1973 ኣብ ቀብራዎት ከም መራሒ መስርዕ፣ ኣብ 1974 ኣብ ወክሳግር ኣብ ዝተኻየደ ኲናት ሓድሕድ ከም መራሒ ጋንታ፣ ኣብ 1975 ክሳብ 76 ኣብ ሃዘጋ፣ ገሽናሽም፣ ደቀምሓረ፣ ተኮር፣ ዓደርጊት፣ ኳዘንን ገንፈሎምን ከም መራሒ ሓይሊ፣ ባጽዕ ንምሕራር ኣብ 1978 ኣብ ዝተኻየደ ውግእ ሰሊና ከም መራሒ ቦጦሎኒ፣ ብድሕሪዚ ካብ 1979 ክሳብ 84 ምድምሳስ ውቃው እዝ ከም መራሒ ብርጌድ፣ ቀጺሉ ኣዛዚ ክፍለ ሰራዊት ብምዃን ኣብ መጥቃዕቲ ባረንቱ፣ ግንባራት ናቕፋን ሓልሓልን፣ ምድምሳስ እዝ ናደው፣ ውግኣት ግንባር ከረን፣ ስርሒት ፈንቅል፣ ወፍሪ ደንካልያን ካልእን ተሳቲፉ። ውጩ ኣብ ግዜ ቃልሲ ከም ናይ መንኩብ፣ ርእሲ፣ ገጽ፣ እግርን ከብድን ዝኣመሰሉ ብርክት ዝበሉ ፈኮስትን ከበድትን መውጋእቲ ኣጋጢሞሞ እዮም። ኣብ ሜዳ መባእታን ማእከላይን ደረጃ ትምህርቱ ዝተኸታተለ ጀነራል ገረዝጊሄር ዓንደማርያም ውጩ ኣብ መወዳእታ 1975 እዩ ኣብ ካልኣይ ዙርያ ቤት ትምህርቲ ካድር ተማሂሩ። እቲ ትምህርቲ ኣብ ሓደ ብሱል ዝኾነ ስነ ፍልጠት ዝተመርኮሰ፣ ካብ ኩሉ ዓይነት ስምዒትን ኣድልዎን ሃይማኖትን ነጻ ዝኾነ እዩ ነይሩ። ከም ተወሳኺ እውን ኣብ ወተሃደራዊ መዳይን ፖለቲካውን ፍልስፍናውን ትምህርቲ፣ ወተሃደራዊ ስነ ፍልጠትን ስርዓት ካርታን መሬትን ዘጠቓልሉ ዝተፈላለዩ ኮርሳት ወሲዱ እዩ። ውጩ ነቲ ኣጋጣሚ ብምዝካር፣ ካብቲ ትምህርቲ ብዙሕ እየ ከሲበ፣ ብዙሕ ለውጢ ድማ ረኺበሉ። ካብታ ዝተወለድኩላ ዓዲ ክሳብታ ዝተሰለፍኩላ ሰውራ ጥራሕ ዝፈልጥ ዝነበርኩ፣ ብዙሕ ሰኣን ዓቕመይ እኳ እንተጎደለኒ፣ ወዲ ሰብ ከመይ ተፈጢሩ፣ ከመይ ማዕቢሉ፣ ኣበይ ደረጃ ከ በጺሑ ኣሎ ፈሊጠ። ወዲ ሰብ ቀጻሊ እንተ ደኣ ተማሂሩን ኣመት ነብሱ ዝገብርን እንተኾይኑ ክምዕብል ከም ዝኽእል ብሰፊሑ ተገንዚበ ብምባል ነቲ ካብ ቤት ትምህርቲ ካድር ዝቐሰሞ ተመክሮ ኣብ ሓደ ኣጋጣሚ ኣዘንትዩ ነይሩ። ኣብ ዝተፈላለዩ ዓውደ ውግኣት ዝተሳተፈ ውጩ እቲ ዝኸፍአ ምዃኑ ዝገልጾ ኲናት ሓድሕድ እዩ። ኣብ ብዙሓት መረርቲ ዓውደ ውግኣት ተሳቲፈ። እቲ ዝመረረ ግና ኲናት ሓድሕድ እዩ። ሓው ንሓው ክቀታተል ዝኸፍአ ነገር እዩ። ብሰንኪ ግጉይ ኣካይዳ መራሕቲ ብዙሓት ብሉጻት ጀጋኑ ከሲርና ኢና ይብል ነቲ ኣብ ታሪኽ ቃልሲ ኤርትራ ጸሊም ነጥቢ ዝኾነ ኲናት ሓድሕድ ብምዝካር። ኣቦ ትሽዓተ ውሉዳት ዝኾነ ሜጀር ጀነራል ገረዝጊሄር ዓንደማርያም ውጩ ብዘጋጠሞ ሕማም ኣብ መጋቢት 5 2014 ረዚንን ነባርን ታሪኽ ገዲፉ ተሰዊኡ።